እዙይ ድምጽ ራዲዮ ኤረናይ ዕለታዊ ዜና ኤርትራ ብትርከበን ሓያሎ ሃገራት ምብራቅ አፍሪቃ ሓደጋ ወራር ዕስለንበጣ ከጋጥመን ተኽእሎ ከም ዘሎ ተገሊጹ አህጉራዊ ምክልኻል ሰብኣዊ ቅልውላው ብዓርቢ 9 መስከረም ኣብ ዘውፅኦ ጸብጻብ ኣብ ሱዳን፣ ሶማል፣ ጫድን የመንን ዕስለንበጣ ዝጫጭሓሉ ከባቢታት ድሮ ምልክታት ኣርእዩ ከም ዘሎ ሓቢሩ ኣብቲ ዞባ ቀንዲ ስግኣት ክፈጥር ይኽእል ተባሂሉ መጠንቀቕታ ዝመሓላለፈሉ ዘሎ ግና ኣብ ከበሳታት ሰሜን ኢትዮጵያ ዝጸፊ ዘሎ ዕስለ ክራማት ወዲኡ ዘራእቲ ንምዕጻድ ኣብ ዝዳለወሉ እዋን ብብዝሒ ክጫጭሕ ተኽእሎ ከም ዘሎ ኣሚቱ ዝበዝሐ ክፋል ሰሜን ኢትዮጵያ ናይ ኩናት ዞባ ኮይኑ ብምህላው ብእዋኑ ንምክትታልን ምቁጽጻርን ዘይከኣል ኮይኑሎ ክብል እዩ እቲ ኣህጉራዊ ትካል ዝገልጽ ኣብ ገለ ከባቢታት ዓፈር ናይ ኢትዮጵያ ዝጸፊ ዘሎ ዕስለንበጣ ብኻል ወገን ምስቲ ኣብ ሶማል ዝቀላቀል ዘሎ ዕስለ ክጽንበር ዝኽእል እኳ እንተኾነ ኣብ ደቡባዊ ክፋል ኤርትራ ከቢድ ሓደጋ ከየስዓበ ናብ ቀይሕ ባሕሪ የመንን ስዑድ ዓረብን ክሳግም ተኽእሎ ከም ዘሎ ተሓቢሩ ሱዳን ሓይልታት ትግራይ ናይ ወተሃደራዊ ዕጥቂ ደገፍ ትገብራላ ክትብል ኢትዮጵያ ንዘቕረበቶ ክሲ መንግስቲ ሱዳን ናይ ኣሉታ ምላሽ ይብሉ ሚኒስትር ጉዳያት ወጻኢ ሱዳን ብቀዳም 4 መስከረም ኣብ ዘውፅኦ መግለጺ ሱዳን ኣብ ውሽጣዊ ጉዳያት ጎረቤት ሃገር ኢድ ከም ዘይትእቱ ኣቐዲማ ብዘፍለጠቶ መሰረት ሕጁን መርገጺያ ኣይቀየረትን ክብል ኣፍሊጡ እቲ መግለጺ ብተወሳኺ መንግስቲ ኢትዮጵያ ውሽጣዊ ጸገማት ኣብ ዘዘጋጥሞ እዋን ንፖለቲካዊ ሃልካ ክብል ንሱዳን ምጥቃን ደው ከብል ኣለዎ ኢሉ وهاب قال سراويت سودان أطاهر أبو حجاب وغنو نغازيطኛታት ኣብ ዝሃቦ ቃል መግለጺ መንግስቲ ኢትዮጵያ ኣትይዎ ዘሎ ቅልውላው ዝተኸተሎ ዘይስልጡን ምሕደራ ዘርእዩ ክብል ነቒፉ ኣቐድማ ኣቢሉ መንግስቲ ኢትዮጵያ ካብ ሱዳን ሶሊኾም ከኣትዉ ፈቲኖም ዝበሎም ተወላዶ ትግራይ ዝኾኑ 50 ሰባት ኣብ ዶብ ከም ዝቐተለ ገሊጹ እዩ ኣብቲ እዋን ቶም ኣባላት ሕወሓት እዮም ዝበሎም ሰባት ነተኩትን ሬድዮ ርክባትን ዘጠቓለለ ሓያሎ ወተሃደራዊ ንብረት ሒዞም ናብ ኢትዮጵያ ብምእታው ኣብ ልዕሊ ሓፅቢ ህዳሴ መጥቃዕቲ ክፍጽሙ መደብ ነይርዎም ክብል ይኸሲሱ መንግስቲ ኢትዮጵያ መሰረት ዘይብሉ ጠቐነ ኣብ ልዕሊ ሱዳን ምድር ባይ ገዲፉ ተፈጢሩ ንዘሎ ደባዊ ምስሕሓብ ሰላማዊ ምዕረፊ ዝርከበሉ መንገድታት ከናድያ ኣለዎ ክብል ሚኒስትር ጉዳያት ወጻኢ ሱዳን ይጽውዕ ካብ ደቡብ ኣፍሪቃ ናብ ሃገራት ኤውሮጳ ክለኣኽ ዝጸንሐ ክታበት ጸረ ኮቪድ-19 ደው ከም ዝበለ ተገሊጹ ኣብ ሕብረት ኣፍሪቃ ክፍሊ ምክልኻል ተላባዒ ሕማማት ኣብ ዘውፅኦ መግለጺ ኣብ መንጎ ፕሬዚደንት ደቡብ ኣፍሪቃ ሲሪል ራማፖዛ ፕሬዚደንት ኤውሮጳዊ ኮሚሽን ኡርሱላ ቮንደር ላይን ከምኡውን ፕሬዚደንት ፈረንሳ ኢማኑኤል ማክሮን ድሕሪ ዝተኻየደ ስምምዕ ኣብ ደቡብ ኣፍሪቃ ፈርዩ ናብ ሃገራት ኤውሮጳ ክለኣኽ ዝጸንሐ ክታበት ደው ክብል ከም ዝተወሰነ ፍሊጡ ሓላፊት ጨንፈር ስትሪቭ ማሲዋ ኣብ ዝሃቦ ቃል ሃገራት ኣፍሪቃ ኣጋጢሞን ንዘሎ ዋሕዲ ክታበት ጸረ ኮቪድ ንምቕራፍ እቲ ናብ ሃገራት ኤውሮጳ ክለኣኽ ዝጸንሐ ናብ ሃገራት ኣፍሪቃ ክዕደል ምዃኑ ኣመልኪቱ እቲ ብሽርክነት ኣስፐን ዝተባህለ ደቡብ ኣፍሪቃዊ ትካል ዝፈሪ ጆንሰን ኤን ጆንሰን ክታበት ጸረ ኮቪድ ኣብ ኣፍሪቃ ፈርዩ ናብ ሃገራት ኤውሮጳ ክለኣኽ ምጽንሑ ኣብ ሓያሎ ተጣበቕቲ መሰላትን ሰሞያ ሕክምናን ቁጥዐ ፈጢሩ ጸኒሑ እዩ ካብ ጆንሰን ኤን ጆንሰን ደቡብ ኣፍሪቃ ድሮ 400 ሚልዮን ክታበት ከም ዝገዝአ ዝገልጽ ማእከል ምቁጽጻር ተላባዒ ሕማማት ሕብረት ኣፍሪቃ ኣብዚ ወርሒ እዚ ናብ ሃገራት ኣፍሪቃ ክዝርጋሕ ምዃኑ ኣፍሊጡሎ ከም ዝፍለጥ ኣብ ኣፍሪቃ ኤርትራ ንክታበት ጸረ ኮቪድ-19 ዝተሓሰመት እንኳ ሃገር እያ ክቡራት ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ